ኣየ ሰብ፣ ኣየ ሰብ መሻለው ባህሪ ንይምሰል መዳሪ፣ ክብሪ ሰብ መንጢሉ ዝደሊ ክብሪ፣ ምስጢር ዓወቱ መሲልዎ ናይ በይኑ ጻዕሪ፣ ካሕዳም ዝበልዐሉ ጻሕሊ ሰባሪ፣ ግዝያዊ ሃልኪ እምበር ብሽም ዶ ተረኺቡ ዕምሪ? ኣየ ሰብ፣ ንሕልና ኣጥፊኡ ብሕልና ክምድር፣ ንህልው ከም ዘየለ ዝቐብር፣ ንጽባሕ ከይሰግአ ንሎሚ ይነብር፣ ድሕሪ ሞት ህይወት ከም ዘሎ ይዝክር። ኣየ ሰብ። ገጣሚ ኣቡ ስዒድ። ሓባይብና፣ ከምዚ ትርእይዎ ዘለኹም ምስ ሓቢብና ጥዑም ዕላል ካብ መድረኽ ናብ ፊልም ሰጊርና ምስ ዛራ ዝኾነ ትዝታታት የጋማድሐና ኣሎ። ኣነ ኸኣ ይርደአኒ ከም ንዓይ ዝስምዐኒ ከም ዝስምዓኩም ዘሎ ማለት እዩ። ምስ ሓቢቢ፣ ሓቢቢ ንኺድ እስከ ናብ ሽኮር ትብል እውን ሰሪሕካ ነርካ እሞ ናብኣ እስከ ነዕልል። እዚኣ ከምቲ ንቡር ኣዕልለና እስከ ንድሕሪት መሊስካ ሓደ። እዚኣ ብድሕሪ 2010 እዩ። 2009 10 ማለት እዩ። እቶም ደረስቲ ነቲ ሓደሽቲ ደረስቲ እዮም። ከቢር ዓብዱልዋስዕን ሃብቶም ኣስመላሽን ዝበሃሉ የዕሩኽ ደቂ ኣኽርያ እዮም። ሕጂ እሶም ንያሲን ምስ ኣምፅዎ ያሲን ምሳይ ኮይኑ ክንሰርሓ እዚኣ ይብሎ። ኦኬ፣ ዳርጋ መጀመርዮም ስለ ዝኾነ እቲ ስክሪን ፕለይ ኣነን ያሲንን ኣዕሪናዮ ማለት እዩ። ያሲን ከም ሜይን ዳይሬክተር ኮይኑ፣ ኣነ ካስት ዳይሬክተር ኮይነ ተዋሳእቲ መሪፀ ኩሉ ነገር እታ ስራሕ ጀሚርናያ። ኣብኣ እውን ኣነ ሜይን ኣክተር ተዋሲእኻ ማለት እዩ። ከመይ ዓይነት ድርሰት እያ እስከ ንእሽተይ ኣብዚ እቲ ትሕዝቶ ናታ ፍቕራዊ እዩ፣ ፍቕራዊ ህይወት እዩ። ግን ብሰንኪ ኣብ ፍቕሪ ብሰንኪ እቲ ኣንነት ናይ ሃብትን ድኽነትን ዘሎ ፍልልይ ኣንነት ዝመፅእ ሳዕቤን እቲ ታሪክ ዘተንብህ፣ መቸም መደንገፅ ንድኻ ትኸውን ኢኻ እቲ ገፅካ ኢሎም ንዓይ ሂቦምና ኣይኮኑ። ሓፈሻዊ ብጣዕሚ ፅቡቕ ፊድባክ ረኺባ። ዋላ ኣብቲ ናይ ሬቲንግ ኣትያ እውን ዳርጋ ካብተን ነበራስ ታሽዐይቲ ድያ ገለ ተሰሪዓ ሓደ ድያ ሓደን ፈረቓን ከምኡታት ኮኾብ ሓደ እያ መስለኒ ወሲዳ ማለት እዩ። በስ እቲ ስራሕ ኣነ ብድሕሪኡ ይሰራሕኩን ናብ ስደት ኣምሪሐ። ንስፔሻሊ ንመሳርሕተይ ያሲን ግን ፅቡቕ ዕድል ኮይንዎ ብኡ ብዙሕ ፊልምታት ቀፂሉ። ኣነ ኣብ ስደት ኣለኹ። ግን ቅድሚ እዚ ከይጠቐስኩልካ ክሓልፍ ዘይደሊ ድርሰታት እንዳፀሓፍኩ እንዳ ዜና ገለ ቀፃሊ እዩ ነይሩ። ሕጂ ንኣብነት ኣብ እስራኤል ኣዕሩኽቲ ነይሮምኒ። እዚ እስራኤል ፊክሽን እቲ ቦዲ ይቡን እሞ ኣነ ስክሪን ፕለይ ይፅሕፎ። ካልኦ ከም ካራክተርስ መምፀ ገዘ ባህሪ ገይረ ገለገለ እቲ ቦዲ ስትራክቸር ኣምፅኤስ ስክሪን ፕለይ ባዕለይ ይፅሕፎ። ከምኡ ክልተ ሰለስተ ዝፀሓፍኩወን ነይረን። በዚ ኣጋጣሚ ንኣማኑኤል መሞና ከመስግኖ ደሊ ዓርከይ እዩ። ገለ እሱ ብከምኡ ምስኦም ከራኽበኒ ዝኸኣለ ንሱ እዩ። ብኡ መንገዲ ተራኺብና ከዓ እቲ ናተይ ናይ ቅድሚ ሕጂ ትሕዝቶ ሪኦም ንሶም እውን ንዓይ ዕግበት ሂቦም ሓደ ምሕረቱ መፂ። ብድሕሪኡ ምሕረቱ ምስ ሰረድኩሉ ንዓኣ ፈትይዋ ኣኽሊሉ ሽሙ ዓርኩ ምፅኡ። ኣኽሊሉ ሳልሳይ ተመስገን ዝበሃል ሒዙ መፂ ነይሩ። ግን እታ ናይ ተመስገን ሶሪ ኢለዮ። ምክንያቱ ኣነ ኣብ ስደት መዲበ ከይድ ስለ ዘለኹ ከምዚ ከምዚ ሓራም በሊዐ ወይ ተን ቁሩብ ቁራቦ ዝርከባ በሊዐ ክኸይድ ዔብ ስለ ዝመሰለኒ እታ ኣይተንከፍኳን። እዘን ክልተ ወዲኤየን ማለት እዩ። እሶም ኣብኡ ክሰርሓ ክንሰርሓ ከምኡ እውን ገለ ኩሉ እቲ ሓሳብ ነይሩ። ግን ምስ ዝነበረ ኩነታት ኣነ ናብዚ ክመፅእ ስለ ዝወሰንኩ ኣብዚ መፂአ ከዓ ን2 ዓመት ገለ ሰሪሐ ተመሊሰ እዩ ነይሩ እቲ ሓሳብ። ከምታ ዝበልኩ ፅባሕ ስለ ዝኾነ ኣይተሳኽዐን። ሕጂ ዜርና ዜርና ናብ ፅባሕ መፂና። ልካሕ። ሕጂ ከምኡ እዩ። ከምዚ ኢልና ሽኮር ሰሪሕና ብድሕሪኡ ኣነ ናብ መፅእ። ፅቡቕ። በል ባዕልኻ ወሲድካኒ። መቸም ዕላል ናትካ እንድሕር ዓሚቑናዮ ባሕሪ ስለ ዝኾነ ነዊሕ እዩ ከም ትፈልጦ። ብላዕሊ ላዕሊ ዘለና ጥራይ ኢና ጠቒስናያ ማለት እዩ። ሓደ ካብቶም ኣዚና ንድነቐካን ንፈትወካን ነኽብረካን ሓውና ስለ ዝኾንካ ኣብቲ ስነ ጥበብ እውን ናይ ገዛእ ርእስኻ ሕላገት ስለ ዝገደፍካ ማለት እዩ። እስከ የዕልለኒ፣ ሕጂ ኣብ ሪያድ ኣለኻ፣ ስዑዲ ዓረብ ክትዝክር ከለኻ ድርሰት ኣይኮነን ዝዝከረካ ኢላ ክተንጃዊ ገለ ከምኡ ዶ ጸኒሓትካ ስዑድያ ቅድም ዝስዕልለኒ? እቲ ዝገርመካ ነገር እሙን ኣውቲስታ ናይ ሓጎስ፣ ናይ ሓጎስ ኣነ እሙን ኣውቲስታ ተቐይረ። እወ። ኣብ እሙን ኣውቲስታ ኢኻ ዘለኻ ኣብ እሙን ኣውቲስታ እየ ዘለኹ። እወ። የሳር እዮም ዝብሉኻ፣ የማን ጸጋም፣ ከምዚኣ እታ ህይወት፣ መቸም ኣልሓምዱሊላህ። ማለት ኣብ ዘለኻዮ እዋን ነብስኻ ኮይንካን ስድራኻ ኮይንካን እንድሕር ትኸይድ ኣለኻ፣ ጽባሕ ናታ ኣለዋ ሓደ ነገር። ኣነ እትመና፣ ምኽንያቱ ሰሪሐ ኣይብልን እዩ። እቲ ውሽጠይ ዘሎ እንታይ ሽሙ ግን ኣብዚ እውን መዓት ስቶሪ ስለ ዘሎ፣ ብዙሕ ነገር ስለ ዘሎ፣ ሓደ መዓልቲ ይግንፍል ይኸውን ከም ጀበና። ናይ ብሓቂ ኩሉ ነገር ሓደ ነገር ይመጽእ። ይኣምን እየ ኣነ ኩሉ ነገር ምኽንያታዊ እዩ። ኣነ ክሪኦ ከለኹ ሓንቲ ደኾን ናይ ታንታን ዝሰረሓ ምስ ቁርጫጭ ሓንቲ ፕሎት እያ፣ ደርፊ እያ ከማን ንሳታ ብጥምጣም ዓለባ ገለ መልታት ገለ ትብል እምበር ናይ ስዑድያ ሕጂ ብዛ ዓዲ ኣነ ምስ መጻኹ ብኡ መንገዲ ገይሮም ናብዚ ዝመጹ ዝመጻ ኣሕዋትና ብዙሓት እየን። ብዙሕ ዛንታ እዩ። ብፍላይ ናይ ስዑድያ ንኤርትራውያን ገሊጽካ ዘይትውድኦ ብዙሕ ዛንታታት ናይ ህይወት። ስለዚ ከምዚ ከማኻ ደራሲ ክኣትዎ ዝተገብረ ምኽንያት ሓደ ምኽንያት ኣለዎ ኢለ እየ ዝኣምን። ይኣምን እየ ከዓ ኣነ እስኻ የማነ ጸጋም እንዳልካ ትኽዝንን ትጽሕፍን ከም ዘለኻ ካብኡ እውን ምዃን ኣቢካ በጨቕ ኢሉ ኣብ ፌስቡክ እውን ትሰደልና ስለ ንየነይቲ ህይወት ነዛ ቋሕ ሰም ሰሓቓን ብኽያታን ዝገጥማ ምስ ናብራ ክትፍልም ብልጭ ብልጭ ቅህም ጥርጥር ድኽም ጻሕ ኢልካ ስፍግም ናብታ ጉድጓድ ድርግም እዚኣ እያ ዓለም ካንክሕድ ጥልም። እንታይ ክብለካ ኢለ፣ ኣብዚ ናይ ስደት ህይወት ኣብ ካልእ ዓለም ኢኻ ተዋፊርካ ዘለኻ። ከም ኩሉ ሰብ ከመይ ትናፍቖ ስነ ጥበብ? ማራ እምበር ኣባህላይሲ፣ እንታይ ክመልሰካ እየ ንድሕሪት ያሲን። ቅድም ናይ መድረኽ እንዳሰራሕና ከለናሲ፣ ያሲን ስሌማን ዑመር። እወ፣ ሱሌ። ሱሌ ስሌማን ዑመር፣ ኣነ ገኙ ገለ ኮይንና ላትርያ ማይ ጥምቀት ሻሂ ንሰቲ ነርና። ኣልሙሂም ሱሌ ገዲፋቶ ነይራ ሞያ ንቑሩብ ግዜ። እወ። ኣዲስ ኣበባ በጺሓ መጺኣ፣ እንታይ ኣይ ከምዚ ኢሉ ብዙሕ ይዛረበና ኣብቲ ታሽሙ። ሱሌ ኢሉ፣ ንስኻ ኣይተህርፈና ኢሉ፣ ኣይትገድፎን ኢኻ እዚ ሞያ ኢሉ። እዚ ሞያ ኣይትገድፎን ኢኻ። ኖ፣ ገለ ኢሉ ብዙሕ ይዛረበኒ። በል ኢለዮ። ኣነሲ ሳላሕ ኣይኮንኩን፣ እንድሕር ንስኻ ገዲፍካስ ገለ ከምኡ ንጻት ነርና። ዝገርመካ፣ ዕረፍቲ ከይደ ተሳልኩዎ ስእሊ ክሰደልካ እየ፣ ኣብ ታሽሙ ኮይኑ። ኮፍ ኣቢለ ሻንሰ ከምዚ ክትብለና ከለኻ ዝከረካ እዩ። ገለ ዓይነት ቫይረስ እንዲ እዚ ሞያ እዚ፣ ገለ ዓይነት ቫይረስ እዩ። ደይገድፈካ የኒ። ሕጂ ዋላ ገዲፈዮ ኣለኹ እንዳበልካ ኣይገድፈካን። ሓደ ሓደ ግዜስ መኪና እንዳበልካ ከለኻሲ፣ ምስ ካራክተርስ ትዛረብ። ተብል ወይ ከዓ ገለ ኣሎ። ሕጂ ዋላ ተተመካሕካ ናብራይ ክገብር ገለ ኢልካ ተበልካሲ እቲ ሞያ ይውጥጠካ እዩ። ኣሎ ውሽጣዊ ነገር። ደሓር ሰልድሎ ኢልካ ሜድ ድኾንካ ኣይኮንካን፣ ተሰሪሕካ ዝመጻእካ ኣይኮንካን። ሰልዲ ዘይብሉ ግዜ ኢኻ ንድራማ ትፈልጦ። ረዲካ ኣላ? ስለዚ እንድዒ መቸም ካብቲ ዝሰራሕናዮ ዝሓሸ ስራሕ ሒዝና ክንረአ I hope፣ ተስፋ እገብር። ዕድመን ጥዕናን ይሃበና። ኣነ ሰሊኻ ኣነ ክገድፈኩም። ምሕረት፣ ናበይ ክትገድፍና? ንሓንቲ ደቂቕ እውን ትኹን ካባይ ክትፍለ ይደልይኒ። እሞ በሊ። ብሓቂ ተኽብርኒ ሓፍተይ እንተኾይንኪ፣ ሕጂ ዘረባይ ክትሰምዕኒ ኢኺ። ምስ ኣሮን ቃል ኪዳን ክትኣስር ወሲነ ኣለኹ። ኣብ ዓለም ክብን ለጠቕን ናይ ናብራ ክህሉ ባህርያዊ እዩ። ግን ንዘለካ ጸጋ ከም ምረቓ፣ ንዘጋጥም ስእነት ድማ ከም መርገም ምሕሳብ ጭው ዝበለ ናይ ዕሽነት ኣተሓሳስባ እዩ። ኣቶ ተኽለ ትዕቢትን ትምክሕትን ኣይጠቐሞምን። ኣብ ልዕሊ ጓሉ ዝኣለሞ ውዲት ጣዕሳን ጓህን ኮይኑ፣ ፌጋቱ ጥርዩ ካብዛ ዓለም ብሞት ተፈልዩ ኣሎ። ሰለሙንን ናዝሬትን ድሮ ምዉቕ ሓዳሮም መስሪቶም ኣለዉ። ሰለሙን። ራሄና። ሃሎ ሓባይብና፣ ጽቡቅ ክትህልዉ ተስፋ ይገብር። መእተውየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። ዝተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁጽሪ ክልተ፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ፣ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። ዓሰርተ ናይ ብዙሕ ሰብ ቴሌፎን እንዳተቐበለ፣ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ፣ ንኤርምያስ ከዓኒ በጋባብ ክበጽሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ፣ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም፣ ምስቲ ናይቲ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ። በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ ይቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውንድ ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቐየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንድዚ ክነእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ እየ። ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ በሰላ ኣይግድን ኢለ እንዴ ዓለም ትቐይመላ። ብዘይ ምግናን ማለት እዩ። ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ጽኑሕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪኽ ቋንቋ ሰሓቕ ማለት ከይኮን ምናልባት ክንሓተላ ኢና። በቃ እስኻ ኣብዚ ስነ ጥበባዊ ብዛዕባ ብድርሰት፣ ብምውሳእ፣ ደሓር ከዓ ዳይሬክቲንግ፣ ማናጅመንት ገለ ከማን ኣቲኻ ኢኻ፣ ግጥሚ እውን ሕጂ ትፅሕፍ ኣለኻ። ስለዚ ኣብ ኣርባዕቲኡ፣ ኣብ ሰለስቲኡ ፈልየ ክሓተካ እየ። ኣብ ድርሰት ዓለም ዝምስጠካ ደራሲ ወዲ ዓድና መን እዩ? ዝምስጠካ ደራሲ ንዓኻ? ወላሂ ብዙሓት ደረስቲ እንድዮም ዘለዉ። ከም ድርሰት ግን ኣነ ወጣሪት እያ። ኣነ መምህር ስምኦን ኣድኒቐዮ ኣነ ኣብ ድርሰት። ቤሎ ዝጸሓፈ። እወ፣ ቤሎ እያ። ቤሎ ዝጸሓፈ፣ ብድርሰት ዓይኒ የድንቖ ኣለኹ። ያ፣ ቤሎ ፍልይቲ፣ ፍልይቲ። ማለት ካብቲ ፍልይነት ንዓይ ገለ ኦኬ ስለ ዘበለት ማለት ብዙሓት እዮም ሓያላት ደረስቲ ኣለዉ። ግን እቲ ፍልይነት ንዓይ ይዝክረኒ። ተዋሳኣይ ከ፣ ተዋሳኣይ ንመን ኢኻ ተድንቕ? ምስ መን? ተዋሳኣይ ኣብ ህይወተይ ሓቂ ክዛረብ ተኾይነ ጀማል ሳልሕ እዩ። እዎ። ምኽንያቱ ጀማል ሳልሕ በዓል ራውያ፣ ረመጽ፣ ዕፉን ኩለን ርእየን እየ። እዎ። ዕፉን ርእየ እየ፣ ረመጽ ርእየ እየ፣ ባሕሪ፣ ባዕሉ ባሕሪ ክሰርሕ ከሎ ፊልም ደረጃ። ግን ካብቲ መድረኽ ብኡ ሕጂ ንኣብነት ንራውያ ሲ ዳብል ካስት ሒዙ ክልተ ቶን ተጠቒሙ፣ ማለት ብቕዓት የእምነካ እዩ። ብጣዕሚ ጀማል ሳልሕ እዩ ዝድነቕ። ብጣዕሚ ዝድነቕ፣ ኩሎም ዝድነቑ እዮም። ዝድነቕ ሰብ ኢኻ ማለት እዩ። ዋላ ካብኡ ናብኡ ሲ ናብዞም ንኣሽቱ ወለዶ እውን ወሪዱ ንዓና ብዙሕ ነገር ዝመሃረና፣ ብዙሕ ነገር ዘሕልፈልና ኣዚና ንድንቖ ሓውና እዩ። ኣያ ናይ ስነ ጥበብ እዩ። ጂሚ ሽኮር እዩ። ጠባዩ እውን ጥዑም እዩ። እቲ ምውሳእ ዳይሬክተር ክኸውን ከሎ ንባዕሉ መጸለሊ፣ ኣብ ምውሳእ ምስኡ ክትዋሳእ ከለኻ ስምብድ ኢኻ። ንዓኻ ዋላ እዩ ዝቕይረካ። ስለዚ ብቑዕ ሰብ ኢኻ ጸዊዕካ ሓቢቢ ማለት እዩ። ፈሪሐ ንስለ ኣደ ዘርከበ ገጢሙ፣ ክኢላ ኣቃሚሙ፣ ገለ ቃላት ኣግጢሙ፣ ድምጻዊ ዘይሙ። ኣነ ግን ከየባላሹ ፈሪሐ፣ ከይብሉኒ ጎሪሐ፣ ስቕ ኢለ ክዕዘብ ጸኒሐ። ዓቕሊ እንደሞ ስኢነ፣ ከድሕድሖ ሃቂነ፣ ነደይ ዘይኮንኩ ኣይኹን ኢለ ወሲነ። ልበይ ግና ቃላት ስኢኑ መላገቢ፣ ከም ሻሙ ዘይከውን መላገጺ፣ ከይድገም ዘይሓለፈ ድምጺ፣ ባዕለይ ኣተኹ ብነውጺ። ኣደይ እኮ ኣደያ፣ ኣደይ እኮ ዓለመይ፣ ኣደይ እኮ ትንፋሰያ። በቃ ንዓይ ንሳ ኩሉያ፣ ልዕሊ ዝሞ እንታይ ክብለላ፣ መዳርግቲ ዘይብላ ሓንቲ እያ። ኣቡ ስዒድ። ናብ ምንታይ ክንኣቱ ሓቢቢ? ከም ዝረኣኻዮ እዩ፣ ስደት እዩ። ኣብ ስደት ስራሕ ትሰርሖ ዘለኻ ብመጠን ኣብ ካልእ ዓለም ስለ ዘለኻ፣ ከምቲ ዘዕለልካዮ ንመጻኢ ብዙሕ ኢና ንምነይ። ኣነ ማሲ ምኽንያት እዩ ወዲ ሰብ ናብ ዝኾነ ቦታ ዝኸይድ፣ ብምኽንያት እዩ። ካብ ኣብዚ ዓዲ ዝስራሕ ዘሎ ወይ ዘሎ ዛንታታት ክትረኽቦ ኣብ በዓል ስዑድያ ትረኽቦ። ናይ ሕጂ ጥራይ ዘይኮነስ ናይ ቀደም መዓት ስለ ዝኾነ ብዙሕ ነገር ሒዝካ ናቶም ኣፍ ኮንካ ሓንቲ መዓልቲ ብዙሕ ነገራት ክተርእየና እየ ዝጽበ ማለት እየ ሓቢቢ። ኣብ መወዳእታ ክትብሎ ትደሊ እንድሕር ኣሎ፣ ክተመስግኖ ትደሊ እንድሕር ኣሎ፣ ዝደለኻዮ ክትብሎ ዕድል ክበካ ሓቢቢ። ዌል፣ ወላሂ ጽቡቕ ኣለኻ። ሕጂ እንታይ እዩ፣ ስፔሻሊ ንዓና፣ ኣነ ሕጂ ከም ተዋሳኣይ፣ ከም ኣብዚ ሞያ እዚ ከም ሰብ ክህሉ ብናይ መድረኽ መጽየ ከምዚ ከምዚ ኢለ ገለ ኩሉ እቲ ምሳይ ዝነበረ ሰብ ኣባይ ክብሪ ኣለዎ፣ ኣብ ናተይ ዕቤት እውን ቦታ ኣለዎ። ግን ስፔሻሊ ክሬዲት ክህቦ ዝደሊ ነብርሃም ሃብተኣብ ሕጂ እውን። ምኽንያቱ እቲ ናይ መድረኽ ኣጠቓቕማ፣ ናይ መድረኽ ኣወሳስኣ፣ ናይ ድርሰት ኣጸሓሕፋ መሰረት፣ ብድሕሪኡ ናይ ኖርወጃውያን ወሲድና፣ ብድሕሪኡ ያሲን ነርካ ኢኻ፣ ናይ ፊልም ጊደዎን ምስኣሮን ነይሩ፣ ኩሉ ወሲድና ኢና። ግን እታ መሰረት መባእታ ቤት ትምህርቲ እያ። ብዕኡ ይድነቕ። ብሓፈሻ ግን ንኩሎም ጻዕሪ ናይ በዓል ወዲ ኳዳ ኩሉ እቲ ስራሕ ንሪኦ ዘለና ብጣዕሚ ዘድንቆም ኩሎም ማለት እዩ። ከም ስነ ጥበባውያን መሳርሕተይ በዓል ሓጎስ ወልደገብርኤል፣ ስዩኖ፣ ማሕበር ቲያትር ዮሃና ብምሉኦም ኣብ ደለዉ ሃልዮም ክብርን ምስጋና ክገልጽ እደሊ። ብጣዕሚ ዘድንቖም በብዘለናዮ ሰላምን ቅሳነትን ግጫ ሓወይ ብዓብዪ ኸዓ ንዓኻ ንትጄ ከመስግን ደሊ። ምኽንያቱ ሓንቲ ብዙሕ ዘጃሃር ነገር ደይሰራሕና ዋላ እታ ዘላ ትወፅእ ኣለዋ ምባልኩም ምትብባዕ እዩ። እንሻላህ ሓደ ነገር ሰሪሕና ገለ ነገር ዓቢ ነገር ጌርና ንራኸበሉ ኣጋጣሚ እንሻላህ ክፍጠር። እንታይ ምኾን ካብዚ ንላዕሊ ዝብሎ የብለይ። ከመስግነኩም ደሊ በስ። ንሕና እውን ሓቢቢ ነመስግነካ፣ ካብቲ ዘለካ ናይ ግዜ ጽበት ኣብ ስራሕ ዓለም እንከለኻ ንዓና ብኽብሪ ነዚ ዕድል እዚ ስለ ዝሃብካና፣ ጸጽቡቕ ሰሰናዩ። ከምቲ ኩሉ ሻዕ ንዓኻ ዝመስል ሞራል ዘለዎ ህይወት፣ ኩሉ ሻዕ ናይ ሞራል ሰብ ኢኻ፣ ናይ ተሓጒስካ ትኸይድ ሰብ ኢኻ። ሓንቲ መዓልቲ ጓሂ ብገጽካ ዘይንበብ ጥዑም ኣኽባሪ ኣሕዋቱ፣ ኣኽባሪ መሳርሕቱ፣ ኣኽባሪ ስድራ ቤቱ ስለ ዝኾንካ ከምኡ ዘኽብር ግዜ ህይወት ኩሉ ኢና ንምነየልካ ሓቢቢ። ጸጽቡቕ ንምነየልካ። ኣብ ሓድሽ ስራሕ ብኻልእ ኣጋጣሚ ብኻልእ ኣርእስታት እውን ነዊሕ ተመክሮ ስለ ዘለካ ናይ ሓደ እኹል መንእሰይ ተመክሮ እዩ ኣብዚ ግዜኻ ኣጥፊእካሉ ስነ ጥበብ እሞ ብዝኾነ ኣጋጣሚ ካልእ ምኽንያታት ተፈጢሩ ተራኺብና ክነዕልል ይምነይ ማለት እዩ። ሓባይብና ከምዚ ክትርእይዎ ዝጸናሕኩም ምስ ሓቢብና ናይ ሎሚ ጋሻና ጥዑም ዕላል ናብ ትዝታ መሊሱ ከጋማድሓና ውዒሉ። ስለዚ ከም ናትና ከዓኒ ክውዳእ ስለ ዘለዎ እዩ ተወዲኡ። ንካልእ ኣጋሻ ብካልእ ኣጋጣሚ ሒዝናልኩም ስለ ስጋዕ ንመጽእ ሰሰናይ ጸጽቡቕ ኢና ንምነየልኩም። ሰላም ቅነ ሓባይብ። ቻው።